ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ቀዳማይ መድረኹ ብጸወታ ደቂ ያተስ ዝደመቐት ቱር ዲ ፍራንስ ሰንበት 2 ሓምለ ብካልኣይ መድረኹ ቀጺሉ ተኻይዱ። ኣብዛ ካልኣይቲ መድረኽ ተቐዳደምቲ 208.9 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብዛ መድረኽ ሓሙሽተ ናይ ዓቐብ ቅጽበታዊ ውድድር ዝነበራ ኮይነን፣ ኣብ ሓሙሽቲአን ቀዳማይ ኮይኑ ዝዕወት ተቐዳዳማይ 19 ነጥቢ ዝወስድ ምስ ምንባሩ፣ ኣብ ናይ ዓቐብ ውድድራት ኣድማዒ ስራሕ ንምስራሕ ናብ ፈረንሳ ዝቐንዑ ተቐዳደምቲ ካብ ፈለማ ናይ ምምላቕ ፈተነ ከካይድ እዩ ተገሚቱ። ኣብ ቀዳማይ መድረኽ መውደቕቲ ኣጋጢሞ ክነሱ መጉዳእቱ ጸይሩ ውድድሩ ዝፈጸመ ኤኳዶራዊ ኣባል ጋንታ EF ኤዱኬሽን ሪቻርድ ካራፓዝ ነቲ ምስኡ ዝወደቐ ኤንሪክ ማስ ተኸቲሉ ካብዚ ውድድር ብኣግኡ ዝተኣለየ ካልኣይ ተቐዳዳማይ ኮይኑ። ኣብዚ ውድድር ካብ ዘሎ 174 ተቐዳደምቲ ተቐዳማይ ጋንታ ሎቶ ኢጣልያዊ ጃኮፖ ጉሬኔራ ናይ መድረኽ ዓወት ካብ ዘየመዝግብ 12 ዓመትን 93 መዓልታትን ብምግባሩ እቲ ንዝነውሐ ግዜ ዝኾነ ዓወት ዘይተጎናጸፈ ተሳታፋይ ዙር ፈረንሳ ናይዚ ዓመት እዩ። 208.9 ኪሎ ሜተር ዝርሕቀታ እዛ ካልኣይቲ መድረኽ ካብ 21 መድረኻት ናይዚ ውድድር እታ ዝነውሐት መድረኽ እያ። 51 ሚእታዊት ናይቲ ርሕቀት ዓቐብ ዘጠቓለለ ብምንባሩ፣ ናይ ዓቐብ ምሕኳር ልምዲ ዘለዎም ተቐዳደምቲ ክረብሑላ እዩ ትጽቢት ተገይሩላ። ከም ሆላንዳዊ ፋቢዮ ጃኮብሰን፣ እንግሊዛዊ ማርክ ካቨንዲሽን ስሎቫኪያዊ ማቴጅ ሞሆሪክን ቱር ዲ ፍራንስ 2 ሓምለ ኣብ ዝተኻየደሉ ኣጋጣሚ ናይ መድረኽ ዓወታት ኣመዝጊቦም ዝፈልጡ ተቐዳደምቲ እዮም። ተቐዳደምቲ ን6.7 ኪሎ ሜተር ብሓባር ብኒውትራል እዮም ተጓዒዞም። ጸወታ ንኽፍልም ቀጠልያ መብራህቲ ምስ ተወልዐ ኣብ ዓባይ ጉጅለ ብርክት ዝበለ መጥቃዕትታት ውሒዙ። ቤልጅማዊ ኣባል ጋንታ ሎቶ ቪክቶር ካምፔናርትስ፣ ዴንማርካዊ ኣባል ጋንታ EF ኤዱኬሽን ማድስ ፔደርሰንን ጀርመናዊ ኣባል ጋንታ ቦራ ኒልስ ፖሊትን ገለ ካብቶም ፍሹል መጥቃዕትታት ዘካየዱ ተቐዳደምቲ ነይሮም። ኣብ 201 ኪሎ ሜተር ኖርዌጃዊ ኣባል ጋንታ ቶታል ኤነርጂስ ኤድቫልድ ባሶን ሃገን ካብ ዓባይ ጉጅለ መሊቑ። ድሕሪ ዝተወሰነ ሜትሮታት ናብ ካልኣይ መድረኽ ማልያ ኣንበሳ ዓቐብ ለቢሱ ዝኣተዎ ኣሜሪካዊ ኣባል ጋንታ EF ኤዱኬሽን ኔልሰን ፓውሎስ ተሓዊስዎ። ኣብ 199 ኪሎ ሜተር ፈረንሳዊ ኣባል ጋንታ ኩዊክ ስቴፕ ሬሚ ካቫግና ተሓዊስዎ። ሰለስቲኦም ድማ ኣብ ቅድሚት ቀዳመይቲ ጉጅለ መስሪቶም። ነዛ ካልኣይቲ መድረኽ ቤልጅማዊ ኣባል ጋንታ ያምቦ ቪዝማ ዎንት ቫን ኣርት ክዕወተላ ከም ዝኽእል እዩ ቅድሚ ምጅማር እቲ ውድድር ተገሚቱ። ኤርትራዊ ቢንያም ግርማይ ድማ ብሓሙሻይ ደረጃ ነዛ መድረኽ ክዕወተላ ዝተገመተ ተቐዳዳማይ ኮይኑ ቀሪቡ። ኣብ ቀዳመይቲ ጉጅለ ካብ ዝነበሩ ሰለስተ ተቐዳደምቲ ኖርዌጃዊ ኤድቫልድ ባሶን ሃገን ኣቐዲሙ ኣብ ቱር ዲ ፍራንስ ናይ መድረኽ ዓወት ኣመዝጊቡ ዝፈልጥ ተቐዳዳማይ እዩ። ብዘይካዚ ኤድቫልድ ባሶን ሃገን ምስዛ መድረኽ ሓዊስካ መበል 239 ናይ ቱር ዲ ፍራንስ መድረኽ ዘካይድ ዝነበረ ተቐዳዳማይ እዩ። ኤድቫልድ ባሶን ሃገን ኣብ ናይ ፕሮፌሽናል ዘመኑ 81 ናይ መድረኽ ዓወታት ዘለዎ ተቐዳዳማይ እዩ። ሬሚ ካቫግና 11፣ ኔልሰን ፓውሎስ ድማ ኣርባዕተ ናይ መድረኽ ዓወታት ዘለዎም እዩ። ኣብ 193 ኪሎ ሜተር ብመንገዲ ኣዳም ያተስ ብጫ ማልያ ዝተረከበት ዩናይትድ ኣረቢያን ኤሚሬትስ ንዓባይ ጉጅለ ትቕልሳ ነበረት። ስጳኛዊ ኣባል ጋንታ ኣስታና ሉዊስ ሊዮ ሳንቸዝ ኣብ 30 ውድድራት ቱር ዲ ፍራንስ ዝተሳተፈ እንኮ ኣብዚ ውድድር ተጸሚዶም ካብ ዘለዉ ተቐዳደምቲ እዩ። ሪጎበርቶ ኡራን ብ24 ካልኣይ፣ እንግሊዛዊ ማርክ ካቨንዲሽ ድማ ብ23 ኣብ ሳልሳይ ተርታ ተቐሚጡ ንረኽቦ ተቐዳዳማይ እዩ። ኣብ 168 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ካብ ቀዳመይቲ ጉጅለ ኤድቫልድ ባሶን ሃገን ቀዳማይ ኮይኑ ብምእታው 20 ነጥቢ ወሲዱ። ፈረንሳዊ ሬሚ ካቫግናን ኣሜሪካዊ ኔልሰን ፓውለስን ካልኣይን ሳልሳይን ኮይኖም ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ዓባይ ጉጅለ ንራብዓይ ቦታ ኣብ ዘካየደቶ ቅጽበታዊ ውድድር ቤልጂማዊ ያስፐር ፊሊፕሰን ቀዲሙ ሕንጻጽ ብምርጋጹ 13 ነጥቢ ወሲዱ። ኤርትራዊ ኣባል ቤልጂማዊት ክለብ ኢንተርማርሼ ዋንቲ ሰርከስ ቢንያም ግርማይ ሸውዓይ ተርታ ብምእታው ትሽዓተ ነጥቢ ኣኪቡ። ኣብ 197 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣንበሳ ዓቐብ ኔልሰን ፓውሎስ ቀዳማይ ብምእታው ክልተ ነጥቢ ወሲዱ። ፓውሎስ ኣብ 121 ኪሎ ሜተር ንዝነበረት ሓንቲ ነጥቢ እተውህብ ቅጽበታዊ ውድድር እውን ቀዲሙ ኣትዩ ወሲድዋ እዩ። ኣብ 81 ኪሎ ሜተር ንስካቶታት ዓባይ ጉጅለ ክጻወሩ ዘይከኣሉ ኣባላት ጋንታ ኣስታና እንግሊዛዊ ማርክ ካቨንዲሽን ሆላንዳዊ ሴስ ቦርን ካብ ዓባይ ጉጅለ ክድሕሩ ተራእዮም። እዞም ክልተ ተቐዳደምቲ ድሕሪ 4 ኪሎ ሜተር ናብታ ዝነበርዋ ጉጅለ ተመሊሶም። ኣብ 71 ኪሎ ሜተር ረሚ ካቫግና ምስ ቀዳመይቲ ጉጅለ ክቕጽል ኣይከኣለን ተሪፉ። ኣብ 69 ኪሎ ሜተር ከም ፋቢዮ ጃኮብሰን፣ ዲላን ግሪኖቬገን ኣሌክሳንደር ክሪስቶፍን ዝኣመሰሉ ናይ ሽኳ ተቐዳደምቲ ካብ ዓባይ ጉጅለ ከንሰሓቡ ተራእዮም። ኣብ 68 ኪሎ ሜተር ካብ ቀዳመይቲ ጉጅለ ዝተረፈ ረሚ ካቫግና ብዓባይ ጉጅለ ተጎቢጡ። ኣብ 68 ኪሎ ሜተር ካብ ቀዳመይቲ ጉጅለ ተሪፉ ዝነበረ ረሚ ካቫግና ብዓባይ ጉጅለ ተዋሒጡ። ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ኔልሰን ፓውሎስ ቀዳማይ ብምእታው ክልተ ነጥቢ ወሲዱ። ፓውሎስ ኣብ ሳልሳይ መድረኽ ማልያ ኣንበሳ ዓቐብ ምዕቃቡ ኣረጋጊጹ። ኣብ 58 ኪሎ ሜተር ኣብ መንጎ መራሒትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 2 ደቂቕን 18 ካልኢትን ነይሩ። ኣብዚ ውድድር ይሳተፋ ካብ ዘለዋ 22 ክለባት ፈረንሳዊት ቲም ኣሬካ ሳምሲክ፣ ቤልጂማዊት ኢንተርማርሼ ዋንቲ ሰርከስን ኖርዌጃዊት ኡኖ ኤክስፕሮን ኣብ ቱር ዲ ፍራንስ ናይ መድረኽ ዓወት ኣመዝጊበን ዘይፈልጣ ክለባት እየን። ኣብ 36 ኪሎ ሜተር ኤድቫልድ ባስቶን ሃገን ካብ ቀዳመይቲ ጉጅለ ተሪፉ። ኔልሰን ፓውሎስ ንዝተረፈ ኪሎ ሜተር በይኑ ክምርሽ ተበጊሱ። ኣብ 35 ኪሎ ሜተር ብሽክለታ ዝነፈሰቶ ቪንጌጋርድ ሓገዝ ጋንታ ረኺቡ ብቕልጡፍ ናብ መሳርዕ ዓባይ ጉጅለ ተመሊሱ። ኣብ 29 ኪሎ ሜተር ኣብ መንጎ ኔልሰን ፓውሎስን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 1 ደቂቕን 56 ካልኢትን ወሪዱ። ኣብ 26 ኪሎ ሜተር ባሶን ኤድቫልድ ሃገን ብዓባይ ጉጅለ ተጎቢጡ። ብመሪሕነት ጋንታ ሕቡራት ኢማራት ዓረብ ትቕለስ ዝነበረት ዓባይ ጉጅለ ኣብ 23 ኪሎ ሜተር ንኤርትራዊ ቢንያም ግርማይ፣ ካዛኪስታናዊ ኣሌክሳይ ሉሴንኮን ዝርከብዎም ዓበይቲ ተቐዳደምቲ ግዳይ ምትራፍ ጌራቶም። ኣብ 19 ኪሎ ሜተር ከም ኔልሰን ፓውሎስ፣ ጁልያን ኣላፊሊፕ፣ ዳንኤል ማርቲነዝ፣ ቲቦ ፒኖ፣ ቫለንቲን ማደው ዝኣመሰሉ ናይ ግዜ ተቐዳደምቲ ግዳይ ምትራፍ ዝኾኑ ተቐዳደምቲ እዮም። ኣብ 15 ኪሎ ሜተር ኣብ ዝነበራ ናይ ዓቐብን ናይ ግዜ መቖሸሽ ዝነበራ ጸወታ ውድድር ፖጋቻ ንቪንጌጋርድ ረቲዑ ሓሙሽተ ናይ ኣንበሳ ዓቐብ ነጥቢ ምስ ሸሞንተ ካልኢታት ግዜ መቖሸሽ ወሲዱ። ካልኣይ ዝኣተወ ቪንጌጋርድ ድማ ሰለስተ ናይ ኣንበሳ ዓቐብ ነጥቢ ምስ ሓሙሽተ ካልኢታት ግዜ መቖሸሽ ወሲዱ። ቪንጌጋርድን ፖጋቻ ንከባቢ 3 ኪሎ ሜተር ብሓንሳብ ድሕሪ ምጉዓዞም ኣብ 12 ኪሎ ሜተር ብዳሕረወይቲ ጉጅለ ተታሒዞም። ጸወታ ንክዛዘም 10 ኪሎ ሜተር ምስ ተረፎ ስጳኛዊ ኣባል ጋንታ ባሕሬን ቪክቶሪየስ ፔሎ ቢልባኦ ካብተን ዓበይቲ ተቐዳደምቲ ሓቒፋ ዝነበረት ጉጅለ መጥቃዕቲ ኣካይዱ ንቕድሚት ወጺኡ። ቢልባኦ ድሕሪ 5 ኪሎ ሜተር ግን ተጎቢጡ እዩ። ኣብ 2.8 ኪሎ ሜተር እንግሊዛዊ ቶማስ ፒድኮክ ዕዉት ዘይነበረ መጥቃዕቲ ኣካይዱ። ጸወታ ንክዛዘም 1.1 ኪሎ ሜተር ምስ ተረፎ ፈረንሳዊ ኣባል ጋንታ ኮፊድስ ቪክቶር ላፋይ መጥቃዕቲ ኣካይዱ ንቕድሚት ተወንጪፉ። ቪክቶር ላፋይ ብዘይተቓጻጽኒ ውድድሩ ብ4 ሰዓትን 46 ደቂቕን 39 ካልኢትን ብምዝዛም ናይ 15 ዓመታት ጽምኢ ክለቡ ኮፊድስ ዘርወየ ናይ መድረኽ ዓወታት ኣመዝጊቡ። እዚ ዓወት ንላፋይ ራብዐይቲ ናይ ፕሮፌሽናል ዓወት እዩ። ኣባል ያምቦ ቪስማ ዎንት ቫን ኣርትን ኣባል ጋንታ ሕቡራት ኢማራት ዓረብ ታዴ ፖጋቻን ካብ ዕዉት መድረኽ ግዜ ከይከሰሩ ካልኣይን ሳልሳይን ኮይኖም ኣትዮም። ኣባል ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ኤርትራዊ ቢንያም ግርማይ ካብ ዕዉት መድረኽ ብ14 ደቂቕን 10 ካልኢትን ድሒሩ መበል 128 ተርታ ሒዙ ውድድሩ ዛዚሙ። በዚ መሰረት ብሪጣንያዊ ኣዳም ያተስ ብ9 ሰዓትን 9 ደቂቕን 18 ካልኢትን መሪሕነት ዙር ፈረንሳ ዓቂቡ ኣሎ። ስሎቬንያዊ ታዴጅ ፖጋቻ ብሽዱሽተ ካልኢታት ድሒሩ ይስዕቦ። ብሪጣንያዊ ኣባል ጋንታ ጃይኮ ኣልኡላ ሳይሞን ያተስ ብተመሳሳሊ ግዜ ድሒሩ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ቀንዲ መቐናቕንቲ ፖጋቻ ዝኾነ ዮናስ ቪንጌጋርድ ድማ ብ17 ካልኢታት ድሒሩ ሻዱሻይ ተርታ ሒዙ ኣሎ። ቢንያም ግርማይ ብ21 ደቂቕን 23 ካልኢትን ድሒሩ መበል 93 ተርታ ሒዙ ኣሎ። ፈረንሳዊ ዕዉት ካልኣይ መድረኽ ቪክቶር ላፋይ ብ65 ነጥቢ ቀጠልያ ማልያ ናይ ነጥቢ ተረኪቡ። ታዴ ፖጋቻ ብ42 ነጥቢ ካልኣይ፣ ዎንት ቫን ኣርት ብ36 ነጥቢ ሳልሳይ፣ ኤርትራዊ ቢንያም ግርማይ ድማ ብ12 ነጥቢ መበል 24 ተርታ ሒዙ። ኣሜሪካዊ ኔልሰን ፓውሎስ ብ11 ነጥቢ መሪሕነት ኣንበሳ ዓቐብ ቱር ድ ፍራንስ ዓቂቡ ኣሎ። ስሎቬንያዊ ፖጋቻ ብሸውዓተ ነጥቢ ይኽተሎ። ዴንማርካዊ ቪንጌጋርድ ብኣርባዕተ ነጥቢ ሳልሳይ ተርታ ሒዙ ኣሎ። ታዴ ፖጋቻ መሪሕነት ብሉጽ መንእሰይ ዙር ፈረንሳ ዓቂቡ ኣሎ። ዴንማርካዊ ማቲያስ ኬልሞንሰ ብ16 ካልኢታት ድሒሩ ካልኣይ፣ ስጳኛዊ ካርሎስ ሮድሪገዝ ብተመሳሳሊ ግዜ ድሒሩ ብመዓልቲ ተበሊጹ ሳልሳይ ተርታ ሒዙ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትመርሕ ኣላ። ክለባት ባሕሬን ቪክቶሪየስን ኢኒዮስን ብ42 ካልኢታት ድሒረን ካልኣይትን ሳልሰይትን ኮይነን ይስዕብኣ። ቱር ደ ፍራንስ ሶኒ 3 ሓምለ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 193.5 ኪሎ ሜተር ዝርሕቀቱ ማእከላይ ቅርጺ መሬት ዘለዎ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።